ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ ራብዓይ ክፋል። ድሕሪ ምምስሖም ናይ ዝተፈላለያ ሜድያታት ጋዜጠኛታት ኣብ ቤት ጽሕፈት ግሎባል ንቓል ኣማ ንኽሰምዑ ኣዕለቕለቑ። ካብ ዓይኒ ካሜራታት ካብ ትርሕቕ ነዊሕ ገይራ። ነዚ ዓይነት ሃዋሁ ቅድሚ 3 ዓመት ምስ ኣስተማቕረቶ እያ ንታሕቲ ዝተነቖተትሉ ኣጋጣሚ። ሕጂ ግን በንጻር ናይ ሽዑ ነዚ ኣጋጣሚ ከም ዓቢ ነጥቢ መቐየሮ መጻኢ እያ ክትገብሮ ሓለነት። ኣማ ናብ መድረኽ ቀሪባ ማይክሮፎን ሓዘት። ጋዜጠኛታት ቀዲሞም ንኽሓቱ ኣነ ኣነ ክብሉ ጀመሩ። ኣማ፣ ኣብ መርበብ ኢንተርነት ስምኪ ዝለዓለ ተጠዋቒ ኮይኑ ኣሎ። ክንደይ ከፊልኪ? ኣማ፣ ብህቡብነት እምበር ትቐንኢ ዲኺ? ሚስ ሚለር፣ ተፈላጥነት ንኽትረኽቢ ዲኺ እዚ ቀይዲ በተኽ ስራሕ ሰሪሕኺ? ኣማ ኣቓልቦኦም ንኽትረክብ ጎረሮኣ ኣጽረየት። ስም ግሎባል ኢንተርቴይንመንት ብሕማቕ ከም ዝለዓል ብምግባረይ ብልበይ ይቕሬታ ይሓትት። ከምኡውን ተኣማንነታ እምበር ኣብ ምልክት ሕቶ ብምእታወይ፣ ከምኡውን ንበላሚ፣ ኣብቲ ናይ በላሚ ምርኢት ብውሳኔ መጽየን እታ ሰንሰለት እውን ባዕለይ ኣብ ዘይቦታኣ ኣእትየን። ናይ በይነይ ውሳኔ እዩ ነይሩ። ዕላማይ ኣቓልቦ ረኺበ ዳግማይ ነቲ በጺሐዮ ናብ ዝነበርኩ ደረጃ ንምምላስ እዩ። ግሎባል ኢንተርቴይንመንት ይኹን ማናጀረይ ብዛዕባ መደበይ ኣፍልጦ ኣይነበሮምን። ሙሉእ ሓላፍነት በይነይ እየ ዝስከሞ። ንኹላትኩም የቐንየለይ። እቶም ጋዜጠኛታት ብጠባይ ኣማ ተገሪሞም ዘይከም ዝጀመርዎ ኣጽቂጦም እዮም ክሰምዕዋ ጸኒሖም። ህቡባት ሰባት ብዘይ ስክፍታ ከም ናይ ኣማ ገይሮም ክዛረቡን ብቐጥታ ብዘይ መከላኸሊ ነብሲ ዝኾኖም ምኽንያት ይቕሬታ ክሓቱን ሰሚዖሞም ኣይፈልጡን። ኣማ ጋዜጣዊ መግለጺ ዝተወደአ መሲልዋ ካብ መድረኽ ክትፋነዎም እናተዳለወት ናታን ንሓደ ካብ ዳይሬክተራት ግሎባል ናብ መድረኽ ክዕድሞ ረኣየቶ። ዳይሬክተር ናብ መድረኽ መጺኡ፣ ሚስ ሚለር ንመጀመርያ ግዜ ኣይኮነትን ከምዚ ዓይነት ጌጋ ትፍጽም ዘላ። ብናታን ንኽሕልፎ ዝተኣዘዞ መልእኽቲ ከሕልፍ ጀመረ። እንተኾነ ኩሉ ኣብ ግምት ኣእቲና ናይ መወዳእታ ዕድል ክንህባ ወሲንና ኣለና። ናብ ኣማ እናጠመተ፣ ኣማ፣ ካብ ጌጋኺ ተማሂርኪ ክትኮኒ ተስፋ ይገብር። ዳግማይ እምነትና ከይትጎድእዮ። በቲ ትሰምዖ ዘላ ክትኣምን ኣይከኣለትን። ንመጀመርያ ግዜ ኣይኮንኩን ድዩ? ብውሽጣ ኣድመጸት። ናታን፣ ሕልና ዝበሃል የብልካን። ቃላታ ንደገ ከይግንፍሉ መድረኽ ገዲፋትሎም ተዓዝረት። ኢንተርነት ብናይ ኣማ ጽልኢ ዝተጻሕፉ ርእይቶታት ተባሕተ። ኤሪክ ኣብ ኮላይዶስኮፕ ብዛዕባ ዝነበረ ጋዜጣዊ መግለጺ ከሕሸኽሽኹ ሰምዖም። እንታይ ከም ዘጋጠመ ንኽፈልጥ ናብቲ ነቲ ኩነታት ኣማ ዝከታተል ዘሎ ተሓጋጋዚኡ ጠመተ። ልጉድኡ፣ ሚስተር ሮበርት፣ ንኣማ ክንሕግዛ ክንፍትን ዶ? ኣቐዲሙ ሓጊዝዋ እዩ። ሕጂ ግን እንታይ ከም ትገብር ከይረሓቐ ክዕዘባ ወሲኑ እዩ። ንጸበ፣ እንታይ ዓይነት ግብረ መልሲ ከም ተርኢ ክርእያ ደልየ ኣለኹ። ሰበይቱ ዓቕሚ ሃልይዋ ክትዕወትን ብቕዓታ ንዓለም ከተርኢ እናተመነየን። ኣማ ናይ በይና ውሳኔ ምንባሩ ብዘይ ዝኾነ ምስውስው ሓላፍነት ወሲዳ ንስም ግሎባል ካብቲ ኣትይዎ ዝጸንሐ ዓዘቕቲ መስሓቖቶ። በላሚ ንይቕሬታኣ ተቐበልዎን ኣመንዋን። ከምቲ ኣቐዲሞም ዝመደብዎ ኣምበር ኣፈኛ ትካሎም ንኽትኮን ወሰኑ። ግሎባል ኢንተርቴይንመንትን ናታንን ካብቲ ኣንጸላልይዎም ዝነበረ ውድቀት ጠቕሊሎም ደሓኑን ስም ኣምበር ንሰማይ ክቑለል ትጽቢት ተገበረሉ። እንተ ስም ኣማ ግን በንጻሩ ሃደሽደሽ በለ። ኢንተርነት ብናይ ጽልኢ ሰጓታት ኣዕለቕለቐ። ዝተፈላለዩ ሃሽታጋት እውን ምስ ስም ኣማ ተተሓሒዞም ተሸርሸሩ። ኣብቲ ርእይቶታት ንማለቱ ዘጸናንዓ ወይ ዝድንግጸላ ኣይተራእየን። እንተኾነ ነዚ ሪኣ ንነብሳ ጸቕጢ ክሰምዓ ኣይፈቐደትላን። ስም ናታንን ኣምበርን ዋላ እኳ ንሕጂ ንሰማይ እንተተቖለሉ፣ ማዕረ እቲ ዝተቖለልዎ ብራኸ ናብ ታሕቲ ብሕማቕ ዘጥ ከም ዝብሉ ኣይሰሓተተቶን። ሕጂ ግን ዋላ ሰራሕተኛ ጽሬት ናይ ትካሎም በዚ ንግዜኡ ዘጋጠማ ውድቀት ኣናሸወታ። ሚስ ሚለር፣ እዘን ጽቡቓት ኣእጋርኪ እባ እለየለይ። ኣብ መድረኽ ዘለኺ ድዩ ዝመስለኪ ዘሎ? እናጽረኹ ትርእይኒ የለኽን ዲኺ? ደድሕሬኺ ከጽሪ ሕቖይ ክጉብጥ ኣይኮንኩን። እንታይ ክትገብሪ ኸ ናብ ኦፊስ መጺኺ? ስምዒት ኣማ ተተንከፈ። ብሞያኣ ዋላ ናብ ዝተሓተ ደረጃ ትውረድ ትጻወር እያ። እንተ ኣብ ክብረታ ግን ዝኾነ ሰብ ከዋርዳ ፈቓደኛ ኣይኮነትን። ወላ እኳ ነታ ሰራሕተኛ ነገራት ከተካብደላ ድላይ ኣይሃልዋ፣ ንነብሳ ካብ ምክልኻል ግን ድሕር ክትብል ኣይመረጸትን። ኣብ ቅድሚ እታ ሰራሕተኛ ላውድ ስፒከር ገይራ ናብ ናታን ደወለት። ናታን፣ ክሳብ ናይ ቤት ጽሕፈት ናይ ጽሬት ሰራሕተኛ ጽዒነ እንድየ ወዲቐ። ስማ ናብ ክፍሊ ዓቕሚ ሰብ ኣመሓላልፍዮ። ብቐጥታ ክትስጎግ እያ። ድሕሪኡ ናብ ቤት ጽሕፈተይ ምጽ እሞ እንታይ ከም ንገብር ክንዘራረብ ኢና። ቴሌፎን ዓጽያ ተጸዊጋ ጠመተታ። ወላ እውን ሞዴል ኣይኹን፣ ክሳብ ዝተሓትኩ ይትሓት ከም ርስሓት ተጸይንኪ ክትዛረብኒ ኣይግባኣክን እዩ። ንሕጂ ዝብለኪ የብለይን። ካልእ ግዜ ግን ከይትደግሚ። ገጽ ሰራሕተኛ ፋሕሸውን ረሃጽ ኮረር ኣበለን። ኣማ ከምኡ ዓይነት ነብሰ ምክልኻል ንኸተርኢ ትጽቢት ኣይነበራን። ይቕረ ግበርለይ ሚስ ሚለር፣ ካብ ድሕሪ ሕጂ ኣይደግምን እየ። ኣማ ቤት ጽሕፈት ናታን ኳሕኲሓ ኣተወት። ኣማ፣ ስምኪ ብጣዕሚ ተማናኒሁ እዩ ዘሎ። ገለ ክብርኺ በጃ ጌርኪ ትመልስሉ ሓሳብ ኣለኒ። ንኣምበር ናብ ዘላቶ ኬድኪ ይቕረ ሕተትያ። እዚ ምስ ትገብሪ ምናልባት ተደናገጽቲ ኣይክትስእንን ኢኺ። ካብ ልብኺ ማለት ኣይኮንኩን። ንሓጺር ግዜ ዓቕሊ ጌርኪ ጥራሕ ኣብ ቅድሚ እታ ብቐጥታ ትመሓላለፍ ካሜራ ተዋስኢ። ናታን ማዕረ ክንድኡ ንነብሳ ንኸተዋርድ ኢላ ክትቅበሎ ትጽቢት ኣይነበሮን። እንተኾነ ጸቕጢ ዝፈጥሩላ ቃላት ንኽምልሰላ ኣብ ምድላው ከሎ ብመልሳ ተገረመ። ብዘይ ቃል ርእሳ ብምንቕናቕ ተሰማምዐት። ንሓሳበይ ተቐቢልክዮ? ግድን፣ መለሰትን ቀጸለትን። ኣምበር መጉዳእቲ ካብ ዘጋጥማ ንኽበጽሓ ዕድል ኣይረኸብኩን ጸኒሐ። ሕጂ ግን ንእግረ መገደይ ጽቡቕ ምኽንያት ክኾነለይ እዩ። ካብ ተረዳዳእና ኣብ ደገ ብዙሓት ጋዜጠኛታት ይጽበዩኺ ስለ ዘለዉ፣ ከየሸግሩኺ ዓጂበ ከውጽኣኪ። ክሳብ ናብታ መኪና ሒዙ ዝጽበያ ዝነበረ ተሓጋጋዚ ናታን ትበጽሕ መልእኽቲ ናብ ኤሪክ ሰደደት። ንኣምበር ክበጽሓ ናብ ሆስፒታል ይኸይድ ብምህላወይ ኣይትሰንብድ። ኮነ ኢለ ብመደብ ዝገብሮ ዘለኹ እዩ። ምሸት ናብ ገዛኻ ክመጽእ ደልየ ኣለኹ። ናብ ሆስፒታል መጺኡ ዝወስደኒ ሰብ እባ ስደደለይ። ሓድሽ ገዛይ ኣበይ ምዃኑ ኣይፈልጦን እየ። ኤሪክ ኣብ መንጎ ኣኼባ እናተዛረበ መልእኽቲ ካብ ኣማ መጾ። ኣኼበኛታት ንመጀመርያ ግዜ ክዝክርዎ ካብ ዝኽእሉ ዝጀመሮ ቃል ኣቋሪጹ ኣብ ሞባይሉ መልእኽቲ ክጽሕፍ ረኣይዎ። ተጋባእቲ ብሓድሽ ጠባዩ ተገረሙን ንሓድሕዶም ተጠማመቱን። ካብቲ ኣጋጣሚ ኣሕሊፎም ነቲ ኣጋጣሚ ዝፈጠረ ሰብ መን ይኸውን ናብ ዝብል ሓሳብ ነጠሩ። ኤሪክ ንስምዒቶም ከይተገደሰ መልሲ ጸሓፈ። ጽቡቕ ዕድል፣ መታን ነዛ ንዓይነይ ክርእየኪ ባዕለይ መጺአ ክወስደኪ እየ። ነታ ኣብ ማኪና ተሰቒላ ጉዕዞኣ ጀሚራ ዝነበረት ኣማ መልሲ ኤሪክ ምክንያት ዘየቋርጽ ፍሽኽታ ኮና። ተሓጋጋዚ ናታን ፍሽኽታ ኣማ ብናይ ቅድሚት መስትያት ምስ ረኣየ ብውሽጡ እናሰሓቐ ሓመያ። እንታይ ይጽበየኪ ከም ዘሎ ከይፈለጥኪ ማዕረ ክንድኡ ትስሓቒ። እቲ ዘየቋርጽ ዝመስል ፍሽኽታኣ ከየቋረጸት ናብ ማናጀራ ጸሓፈት። ናታን ንሆስፒታል ከይደ ንኣምበር ክረኽባ መደብ ሒዝለይ ኣሎ። ዳርጋ በጺሐ ኣለኹ። ተዳሊኺ ዶ? ሓደ ኣእምሮኡ ዘየለ ሰብ ጥራሕ እዩ ኣምበር ነዚ ዕድል ተጠቂማ ንኸተዋርደኪ ክጽበ። ሊዛ ቀዳመይቲ መልሳ ሰዲዳ ናብ ካልኣይ ሕጥበ ጽሑፍ ኣበለት። ዕድመይ ምሉእ ዝተዳለኹሉ እዩ። ተዓዘብቲ በቲ ዝፍንወሎም ስእልን ቪድዮን ክዘናግዑ እዮም። ኣይትተሃወኺ፣ ኣቐዲምኪ እቲ ስእሊ ጥራሕ ፈንውዮ። እቲ ቪድዮ ንሕጂ ዓቅብዮ። ኣቐዲመ በቲ ስእሊ ጥራሕ ጸቕጢ ፈጢረ ንእሽቶ ከሳሕቦም ደልየ ኣለኹ። ሒዘኪ ኣለኹ፣ ነቲ ልክዕ ግዜ ክንጽበ ኢና። ኣብ ዝለዓለ ጸቕጢ ምስ በጽሑ መሊስና ቶክ ነብሎም ኢና። ሊዛ በጃኺ ግን ጥንቅቕ በሊ። ኣማ ድሕሪ ምውዳእን ነቲ ዝተጸሓሓፈቶ ደምሰሰቶ። ደጊማ ንገዛእ ርእሳ ፍሽኽታ መጠወትላ። ዓለም ኣንጻራ ከም ዘላ ትፈልጥ እያ። ብዙሕ ከተድህበላ ግን ፍቓደኛ ኣይነበረትን። ኣምበር ኣብ ግላዊ ሆስፒታል ኣማቻቺኣ ኮፍ ኢላ ብኸመይ እያ ኣብ ቅድሚ ካሜራ ንኣማ ተዋርዳ ትደርስ ነበረት። ዝገርም እዩ። ኣማ ማዕረ ክንድኡ ክትዕሽወላ ኣይተጸበየቶን። ንዘይወዓለቶ ገበን ሓላፍነት ወሲዳ ግዳይ ክትኮነላ ኣብ ሙሉእ ህይወታ ሓሊማቶ እያ ዘይትፈልጥ። ስማ ምስ ዓለም ኣላልያቶን ኣፈኛ በላሚ ንኽትኮን ሓጊዛታን። ኣምበር፣ ኣማ ዳርጋ በጺሓ ኣላ። ጋሪ ተሓጋጋዚ ኣምበር ዘረብኡ ቀጸለ። ምስ መጸት ን3 ደቂቕ ብቐጥታ ዝመሓላለፍ ቪድዮ ክለዓል እዩ። ኣብዘን 3 ደቂቕ ባንደጅኪ ከም ትቕይረልክን እግሪ ከም ትሓጽበክን ክገብር እየ። ቅድሚ ሕጂ ዝገበረት እንተገበረት ካብ ጽላሎት ኣማ ዝወጸት ኮይኑ ተሰሚዕዋ ኣይፈልጥን። እዛ ዕድል ግን ከም ነጥበ መቃይሮ ናይ ልዕልናኣ ከተረጋግጸላ እያ። ብኹሉ መዳይ ልዕሊ ኣማ ክትከውን እያ። ንናታን ሓዲጋ እመቤት መራሒ ግሎባል ኢንተርቴይንመንት ክትከውን እያ። ካብዚ ዝዓቢ ጽቡቕ ዕድል የለን። ካብ ሕጂ ንደሓር ንቕድሚት ምሕንባብ ጥራይ እዩ። ተወሳኺ ብሉጻት 10 ሞዴላት ናይዚ ዓመት ተመሪጸን ዝሽለማሉ ኣብ ምእኻል እዩ። ርግጸኛ እየ ክትምረጺ ኢኺ። ስለዚ እቲ ሓቀኛ ኮኸብ ትኾንሉ ግዜ ኣኺሉ እዩ። ኣምበር ብቓላት ተሓጋጋዚኣ ፍሽኽ በለት። እዚ እቲ ዝበለጸን ዝኸበረን ብርእሰ ተኣማንነት ክትሓስቦ ዘይትደፍሮ ዝነበረት ዕድል እዩ። ማዕረ ማዕሪኡ ኩሎም መደባታ ብዘይ ዕንቅፋት ከም ውጥና ክኸዱላ ምስ ጀመሩ መሊሱ ኣንነታ ክዓቢ ጀመረ። ኣማ ብዘይ ናይ ውልቃ ተሓጋጋዚት እያ ኣንጻር ኣምበር ንክትገጥም ብተሓጋጋዚ ናታን ተሰንያ ናብ ሆስፒታል ከይዳ። እቲ ኣብ ኣፌት ክፍሊ ኣምበር ዝጸንሓ ተሓጋጋዚ ኣምበር ጋሪ ንኣማ ናብ ክፍሊ ኣምበር ንኸይትኣቱ ደው ኣበላ። ብትዕቢት ካብ ጽፍሪ እግራ ክሳብ ጸጉሪ ርእሳ እናጠመተ፣ "ኦ፣ ጽቡቕ እምበር፣ ንኣምበር ይቕሬታ ክትሓትያ መጺኺ? በላ ኣዕሪፋ ስለ ዘላ ንኸይትርብሻ ሓንሳእ ዓቕሊ ጌርኪ ክትጽበዪ ኢኺ።" ኣማ ናብ ኣዒንቱ እናጠመተት ብተረርትን ህዱኣትን ድምጺ፣ "ደፋር፣ መን ኮይንካ ኢኻ ከምዚ ኢልካ ትዛረበኒ?" ቅድሚ ምምላሱ ኣምበር ኣብ ውሽጡ ኮይና ተዳህየት። "ኣማ ድያ? እተዊ፣ ኣማ!" ብተግባር ጋሪ ተቖጥዐት። ሕጂ ናይ ምቁያቕ ኮነ ምጭቕጫቕ ግዜ ኣይኮነ። ብዘይ ብኡ ወላ ከምቲ ህብብቲ ኮላ ምስ ስድራኣ ዝነበራ ርክብ ኣይሃልዋ፣ ኣምበር ሓይሊ ስድራ ኣማ ትፈልጦ እያ። ኣማ ግብረ መልሲ ጋሪ ከይተጸበየት ርእሳ ኣቕኒዓ ኣተወት። "ከመይ ኣለኻ ኣምበር?" ኣምበር ዝተሓተተቶ ከይመለሰት፣ "ናታን ብቐጥታ ከነሕልፎ ኢና ኢሉኒ ነይሩ። ማዕረ ክንደይ ከም ዝተጠዓስኪ ንዓለም ከተርኢ ይሕግዘኪ ምህላወይ ዕድለኛ እየ። ደስ ዝብል ሓቀይ ምሽ?" ኣማ ብቓላት ናይታ መሕፈሪ ዝበሃል ዘይብላ ኣምበር ተገሪማ ብዘይ ዝኾነ መልሲ ብነግ ፈረግ ንኻልኢታት ተዓነደት። ኣምበርን ናታንን መፍለይ ዝበሃል የብሎምን። ተግባሮም ዘበለ እከይ እዩ። ክልቲኦም እቲ ሓሳብ ናይ ናታን ምንባሩ ይፈልጡ እዮም። እንተኾነ ወላ ንነብሶም ሓሳብ ኣማ ከም ዝነበረ ዘእመንዎ እዮም ዝመስሉ። "ቪድዮ ክንቀዳ ክንጅምር ኢና፣ ተዳለዋ።" ጋሪ ሓበረን። ኣይጸንሐን፣ ዶክተር ባንደጅ ሒዙ መጸ። "ከም መግለጺ ይቕሬታ፣ ዓለም እናረኣየትኪ እግራ ንኽትሓጽብያ ዕድል ፈጢርናልኪ ኣለና።" ኣማ ዓቕላ ጸንቀቐት። "ይኣኽለካ!" ጣልቃ ኣትያ ዘረብኡ ቆረጸቶ። "እንታይ ከም ዘጋጥም ኩላትና ንፈልጥ ኢና። ንጹሃት ኮይንኩም ምውሳእ እንተቋረጽኩሞ ይሕሸኩም።" "ኣማ፣ ብዛዕባ እንታይ ትዛረቢ ኣለኺ? ኣይተረድኣንን።" ኣምበር ኣዒንታ ኣፍጢጣ ከም ዘይተረድኣ መለሰት። "እንታይ እየ ዝሰምዕ ዘለኹ? ናታን ስለ ዝበለኒ እምበር ናብዚ ንኽመጽእ ከማን ድላይ ኣይነበረንን። እዚ ኩሉ ብመደብ ትገብርዎ ከም ዘለኹም ትፈልጢ ኢኺ። ኣማ፣ እቲ ዝኸፍአ ዝገበርኪ ጌርኪ ይቕሬታ ንኽትሓትኒ ድላይ ዘይብልኪ ኮሎስ መሊስኪ ብላዕሊ ኮይንኪ ግዳይ ክትገብርኒ ትፍትኒ ኣለኺ?" ኣምበር ጽቡቕ ተዋስአት። ፍጹም እያ ምንቅስቓሳታ ንጽህቲ ካብ ምምሳል ዝተላዕለ ብልባ ዝተጎድአት መሰለት። "ይቕሬታ ክሓተኪ? ፈጺመ ይቕሬታ ኣይሓተክን እየ። ይቕረ ዘብል ስራሕ ኣይሰራሕኩን።" ክነሃሃራ ከለዋ ኣጋጣሚ ጋሪ ቪድዮ ይቐድሕ ከም ዝነበረ ኣይረኣየቶን። ቀዲሑ ምስ ወድአ ቀልጢፉ ሰሓቢትን ጠምዛዚትን ቃል ኣብ መርበብ ኢንተርነት ጽዒኑ። ከም ኣርእስቲ ኣቓልቦ ትደሊ ሕስርቲ ሞዴል። ኣብ ትሕቲ እቲ ኣርእስቲ ብምስሊ ምንቅስቓስን ከናፍር ኣማ ተሰንዩ ዝደጋገም ዝነበረ ቃል "ፈጺመ ይቕሬታ ኣይሓተክን እየ" ትብል ቃል እያ። ብቕጽበት ናይ ጽልኢ ማዕበላዊ ርእይቶ ንኣማ ኣብ ዝዓሞቐ ውቅያኖስ ከየህጥማ ኣስግአ። ድሕሪ እዚ ፍጻሜ ኣማ ካብ ክፍሊ ኣምበር ወጺኣ እናኸደት እውን ጋሪ ደድሕሪኣ ስዒቡ ቀድሓ። "ናይ ብሓቂ ብዚሓቶ!" ኣምበር ናብ ካሜራ እናጠመተት ንብዓታ ከተንጠብጥብ ጀመረት። "ይቕሬታ ምሕታት ጥራሕ ኣይኮነትን ዓብያ፣ ብስምዒታት እቲ ጉድለት ናትኪ ክትብለኒ ዝተዳለወት እያ ትመስል።" እቲ ዝጸንሐ ህልኽ ርእይቶታት ተወሲኽዎ መሊሱ ሰማይ ዓረገ። ግሎባል ቀልጢፉ ሓደ ጽሑፍ ኣውጽአ። ንህዝቢ ይቕሬታ ድሕሪ ምሕታታ ምስ ኣማ ዝጸንሖም ውዕል ከም ዘቋርጽዎ ዘመልክት ጽሑፍ። ኣማ ካብዚ ኣዕናዊ ህቦብላ ትድሕነሉ መገዲ ኣሎ ኢሉ ዝጽበ ሰብ ኣይተረኽበን። መሊሱ እኳ ደኣ እቲ ህቦብላ ናብ ዝኸፍአ ከይኩብኩባ እናተሰግአ ኣብ ገጻት ኢንተርነት እኩባት ስእሊ ክሸራሸሩ ጀመሩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ይቕሬታ ምሕታት ኣገዳሲ ኣይኮነን፣ እታ ግዳይ ኣማ እያ ብዝብል ጽሑፍ ዝተሰነየ እኩብ ኣሳእል ኣብ መርበብ ኢንተርነት ተፈነወ። እቲ ፎቶ ናይ ኣምበርን ናታንን ብፍቕሪ እናተሰዓዓሙ ዘርኢ እዩ። ኣምበር ጋውን ናይ ሕሙማት ገይራ እያ ትረአ። ምስዕዓሞም ኣብ ሆስፒታልን ዓራት ሕክምናኣን እዩ። እቲ ስእሊ ንጹር እዩ ነይሩ። ስምዒታቶም ነቲ ዝፍጽምዎ ዝነበሩ ብህርፋን ከም ዝነበረ ዘመልክት እዩ። ናታን እቲ ሓደ ኢዱ ኣብ ኣስላፋታ የዳህስሶ። ኣምበር እውን ኢዳ ብክሳዱ ኣሕሊፋ ንኸየቋርጾ ከናፍሩ ናብ ከናፍራ ኣላጊባ ዝሓዘቶ እያ ትመስል። እቲ ፎቶ ካብ ኣርእስቲ ሓሊፉ ንእሽቶ ዛንታ ኣምበርን ናታንን ናይ ዝሓለፈ ኣዋርሕ ነይርዎ። እቲ ዛንታ ንኣማ የታልልዋን ኣብ ብዙሕ ፍጻሜታት ግዳይ ይገብርዋን ከም ዝነበሩ ዝገልጽ ጽሑፍ። ስእሊ ኣምበር ብቕልጡፍ ተሸራሸረ። በዛ ፍጻሜ ሓቂ ርእሳ ከተቕንዕ ጀመረት። ከምኡውን ኣማ ማዕረ ሓቂ ክብረታ ተመልሰ። ርእይቶ ህዝቢ 180 ዲግሪ ተዘወረ። ምእንቲ ፍቕሪ ክትብል ብዘይ ምኽንያትን ተጎልባብነትን ሞያኣ በጅያ። ኣማ ወረጃ እያ። ምእንቲ ፍቕሪ ክትብል ናይ በላሚ እውን ብዘይ ዕንይንያ ሓላፍነት ወሲዳትሉ። ፍቕሪ ከይተጸበየት ፍቕሪ ዝሃበት ፍጥረት። ርእይቶታት ቀጸለን ኣዕለቕለቐን። ኣምበር ኣብ መንጎ ቃለ መሕተት ብምንባራ ብዛዕባ እቲ ዝተፈጥረ ሓድሽ ኩነታት ኣፍልጦ ኣይነበራን። ኣማ ብዝገበረቶ ሕማቕ ከም ተሰማዓ ትዛረብ ነይራ። ኣብ መንጎ ዘረባኣ ሞባይል ጋዜጠኛ ናይ መልእኽቲ ድምፂ ገበረት። መልእኽቲ ዝረኣየት ጋዜጠኛ ብቐጥታ ጣልቃ ኣትያ፣ "ሚስ ሊ፣ ብዛዕባ እዚ ስእሊ እንታይ ርእይቶ ኣለኪ?" ኣምበር ምስ ረኣየቶ ገጻ ሓሙሽቲ ተቐየረ። "እንታይ እዩ እዚ?" ብራዕዲ ሓተተት። "ናትክን ናይ ናታን ዴቪዝን ስእሊ እዩ። እንታይ ትገብሩ ከም ዘለኹም ክገልጸልኪ ትጽበየኒ ኣለኺ?" ኣምበር በረደት። ኣቐድም ኣቢሉ ካብ ነፍሲ ወከፍ ተዓዛቢ ናይ ምድንጋጽ ስምዒት ተመጢሉ እዩ። ሕጂ ግን ንሓደ ሕጹይ ከም ዘስሓተት ኩሉ ክፈልጥ እዩ። ኣእምሮኣ ቁልጡፍ ምኽንያት ንምድላይ ቶክቶክ ክብል ጀመረ። "ኖ፣ ኖ፣ እዚ ኣይወዓልክዎን። ኣማ ኮነ ኢላ ዝገበረቶ እዩ። ቪድዮ ምቕዳሕ ኣቋርጹ፣ ውጹለይ።" ጋዜጠኛ ዘረባ ቀጸለት። "ሚስ ሊ፣ ነዚ ኢንዱስትሪ ላዕልን ታሕቱን ውሽጡን ደጊኡን ይፈልጦ ኢለ ዝምካሕ ነይረ። ብዝኾነ ሓድሽ ክስተት ዘጋጥም ክግረም ትጽቢት ኣይነበረንን። ንስኺ ግና ባህሪርክኒ። ክብለኪ ዝደሊ ኣብ ዓለም ፍትሒ ከም ዘሎ ኣይትረስዒ። ካብ ድሕሪ ሕጂ ብዛዕባ ኣማ ሚለር ዝኾነ ኣሉታዊ ጽሑፍ ኣይክጽሕፍን እየ።" ጋዜጠኛ ንብረታ ጠርኒፋ ምስ መሳርሕታ ወጸትላ። ኣምበር ነብሳ ከንቀጥቅጥ ጀሚሩ ጸኒሑ፣ ጋዜጠኛታት ምስ ወጹላ ብቐጥታ ሞባይል ኣልዒላ ናብ ናታን ደወለት። "ናታን፣ እቲ ስእሊ ርኢኻዮ ዶ? እንታይ ንግበር?" "ኣይትሰንብዲ፣ ደረቕ ስእሊ እዩ። ኩሉ ናብ ንቡር ክመልሶ እየ።" ኣንጻር እምነታት ውሽጡ ቃላቱ ረጊኡ ኣውጽኦም። መጻኢ ኣምበር ጥራሕ ኣይኮነን ኣብ ሓደጋ ኣትዩ። ብዓቢኡ ግሎባል ኢንተርቴይንመንት እውን ቅልውላው ጀሚርዎ እዩ። ካብ ተመክሮኡ እቲ ዝኸበደ ብድሆ እዩ ገጢምዎ። ምናልባት እውን ንኣማ ንዘለኣለም ክቐብጻ ይኽእል እዩ። "ነዚ ኩሉ ብድሕሪ መጋረጃ ኮይና ትገብሮ ዘላ ኣማ ከይኮነት ኣይክተርፍን እያ።" ኣምበር ነታ ሓጺር ጸጥታ ጨዲራ ሰበረቶ። "ምናልባት ብቀርንኺ እንተዘይትቕበልያ ነይርኪ፣ እዚ ኣይመጋጠመን።" ሓሪቑ ድሕሪ ምምላስ፣ ቴሌፎኑ ዓጽዩ ብቐጥታ ናብ ኣማ ደወለ። እንተኾነ ሞባይል ኣማ ክሳብ ወዲኣ ማሽን ትቕበሎ ዝተቐበላ ኣይነበረን። ኣማ ነታ ኣብ ኢዳ ናይ ደወል ተድምጽ ዝነበረት ሞባይላ ትም ኢላ ጠመተታ። ናታን ማዕረ ክንደይ ተጨኒቑ ከም ዘሎ እናቐረጸቶ ንኸይትቕበሎ እያ ወሲና። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።